سلامتنا تقبلوا فنو ار تي في مكتال تركوا زخركم تعذبنا هم يتوعلوا لهم ربو 10 حمله فرق مع فرنسا لالو هاغراونا هاغراون زيناتات حيزلكم قريبه زلو غادي بعبدين مكتالكم بخبرنا عدم كفلما ارس زينا اباف عبت ابلات حيلتات مكل خلا معك اماين حمدنا مع اسراح يعملوا ኣብ ዞባ ደቡብ ንዞባ ደገ መሓረ ወፍሪ ክታበት እንስሳታት ይካየዳሉ። ቢንያም ግርማይ ትማለብ ዝተኻየደ 10 መድረኽ ቱር ዲ ፍራንስ ካልኣይ ተርታ ወፂኡ። ኣብ ዜናታት ወፃኢ ዩክሬንን ፖላንድን ነዊሕ ግዜ ዝጸንሕ ፀጥታዊ ውዕል ከም ዝኸተማ ሓቢረን። ኣብ ሲንጋፖር ኣብ ዝዓመት ዚ 9600 ሰባት ብረስኒ ዴንግ ከም ተለፉ ተገሊጹ። ኣብ ደቡባዊ ሸነኽ ፔሩ 5.3 ሬክተር ዝዓቐኑ ቅጥቃጥ ምድሪ ተኸሲቱ። ዝርዝር ዜና ኣብ ዞባ ዓበት ብተሳትፎ ኣባላት ሓይልታት ምክልኻል ኣድማዕ ወፍረታት ምዕቃብ ማይን ሓመድን ይሰላሰል ኣሎ። ዕላማት ምስራሕ ከተርታት ዛላታት ምእለይ ውሕጅን ዓግማትን ዘጠቓልል መደብ ንከተማ ዓበት ካብ ሓደጋ ውሕጅን ምክልኻል ከምኡውን ሰፊሕ ናይ ሕርሻ መሬት ብመስኖ ንምልማዕ እዩ። ዛጊት ኣብ መዓልቲ ኣስታት 1000 ጉልበት ሰብ እናተዋፈረ ኣብ ውሽጢ 15 መዓልታት ን80 ሄክታር ብመስኖ ዘስቲ ምእለይ ውሕጅን ዓግማትን ከምኡውን 7200 ሜትሮ ኩቦ ከትረታት ከም ተሰርሐን ትመደብ ይቅፅል ከም ዘሎ ነቲ ስራሕ ዝከታተል ዘሎ ክኢላ ምዕቃብ ማይን ሓመድን ልምዓት መስኖን ኣቶ ዑስማን እድሪስ ኑር ገሊጹ። ኣብቲ ስራሕ ዕለታዊ 800 ኣባላት ሓይልታት ምክልኻል 100 ሓረስቶትን 50 ጽምዲ ኣብዑርን ይሳተፎም ዘለዉ ወኪል ኤሪና ሓቢሩ። ተሳተፍቲ ብዝሃቦ ርእይቶ ጎኒ ጎኒ እቲ ዝስላስሎ ዘሎ ዕማም ሃብታም ተመክሮ ይቕስሙ ከም ዘሎ ብምግላጽ ንተመሳሳሊ መደባት ድልዋት ምህላኦም ኣረጋጊጾም። ቤት ጽሕፈት ሕርሻ ኣብ ንዞባ ደገ መሓረ ሕማም ዕቡት ከልቢ ከምኡውን ኣብ ከብትን ጠለበጊዕን ዝረአ ሕማም ምቁላዕ ንምክልኻል ኣብ ኩለን ምሕደራት ከባቢ ወፍሪ ክታበት ይካየድ ኣሎ። በቲ ካብ 11 ሰነ ዝጀመረ ወፍሪ ዛጊት 2300 ኣኽላባት 1225 ከብቲ ከምኡውን 7100 ጠለበጊዕ ከም ተኸትባ ወኪል ኤሪና ሓቢሩ። እቲ ክታበት ቀጻሊ ከም ዝኾነ ዝሓበረ ቤት ጽሕፈት ሕርሻ ህዝቢ ንዘርእዮ ዘሎ ምትሕብባር ሞጊሱ። ኣባላት ኩባንያ ህንፀት ኣባይትን ልምዓትን ሳዋት ሕዝቶ ሃገራዊ ባንክ ደም ንምስሳም ዘወስዶ ውልንታዊ ተበግሶ ብትሽዓተ ሓምለ 80 ክረፂት ደም ለጊሶም። ኣብ እዋን ክራማት ምስ ምዕፃዊ ቤተ ትምህርትን ኮሌጃትን ወፍሪ ምእካብ ደም ኣብ ሚኒስትርታት ከም ዝካየድ ዝሓበረ ኣብ ሃገራዊ ባንክ ደም ሓላፊ ክፍሊ ወፍሪ ምእካብ ደም ነርስ ዖባ ሚካኤል ዮሃንስ ኣባላት ኩባንያ ህንፀት ኣባይትን ልምዓትን ሳዋን ዝወሰድዎ ተበግሶ ሞጊሱ። ሜዲካል ዳይሬክተር ሃገራዊ ባንክ ደም ዶክተር ዮሃንስ ተኸስተ ነሪና ብዝሃበ ሓበሬታ ትካላት መንግስቲ ብሓፈሻ ኩባንያታት ድማ ብፍላይ ኣብ ክራማት ብዝልግሶ ደም ኣብ ትካላት ጥዕና ዝረአ ሕፅረት ከም ዘየለ ብምጥቃስ ኣብ ቀዳማይ መፈቕ ናይ ዝሓለፈ ዓመት 6,000 ዝነበረ ቁፅሪ ለገስቲ ሎሚ ዓመት ናብ 8,000 ክብ ከም ዝበለ ረዲዮም። ለገስቲ ብወገኖም ኣገዳስነት ልግሲ ደም ብምግንዛብ ሽቶታት ባንክ ደምን ሃገራዊ ማሕበር ወለንታውያን ለገስቲ ደምን ንምዕዋት ኣብ መጻኢ ብጥርኑፍ ዘካይድዎ ልግሲ ደም ብዝለዓለ ከቕፅልዎ ድልዋት ምዃኖም ኣረጋጊፆም። ኣባላት ሓይልታት ምክልኻል ኤርትራ ጎኒ ጎኒ መደባት ህንፀትን መኸተን ኣብ ስሩዕ ናይ ልግሲ ደም መደባት እውን ከም ዝሳተፉ ዝፍለጥ እዩ። ኣብ ንዞባ ዓሰብ ልዕሊ 200 ኣባላት ውዳቤታት ሃማማት ዝኾኑ መንእሰያት ተምሃሮ ኣብ ንዞባ ደቡብ ደንካልያ ናብ ዝርከብ ልምዓታዊ ቦታታት ዑደ ተወዲቦም። ሓላፋ ሃማማት ኣብቲ ንዞባ ዓሊ ኣሕመድ ሓጁ ንኤሪና ብዝሃቦ ሓበሬታ ተምሃሮ ብዘይካቲ ኣብ ቤተ ትምህርቲ ዝረኽብዎ ኣካደምያ ፍልጠት ኣብ ዝተፈላለዩ መድያት እውን ኣፍልጦምን ንቕሓቶምን ክዓብን ክሰፍሕን ክስለ ዘለዎ እቲ ዑደት ኣገዳሲ ከም ዝኾነ ገሊጹ። ተሳተፍቲ ብወገኖም መንገዲ እዞም ተወዲቦም ዘካይድዎ ዑደት ዘይፈልጥዎ ዝነበሩ ቦታታትን ታሪክን ክፈልጡ ከም ዝኽኣሉ ሓቢሮም። ኣባል በሊማዊት ክለብ ኢንተር መርሼ ዋንቲ ኤርትራዊ ቢንያም ግርማይ ትማሊ ኣብ ዝተኻየደ 10 መድረኽ ቱር ዲ ፍራንስ ካልኣይ ተርታ ብምውፃእ ነጥቡ ናብ 267 ክብ ኣቢሉ ኣብ 50 መድረኽ ንዝወደያ ቀጠልያ ማልያ ዓቂብዋ። ጋዜጠኛ ስፋልደት መብራህቱ መልክዕ ፀብጣም ዘዳለዎ ትሕዝቶ ስቲፋኖስ ግርማይ ካቅርቦ እዩ።
ኣብ ናይሎም ዓመት ቱር ዲ ፍራንስ ብዘመዝግቦ ዘሎ ዓወት ፍሉይ ኣቓልቦ ረኺቡ ዘሎም ኣባል ቤልጅማዊት ክለብ ኢንተር ማርሼ ዋንቲ ኤርትራዊ ተቐዳዳማይ ቢንያም ግርማይ ትማሊ ኣብ ዝተኻየደ 10 መድረኽ ካልኣይ ተርታ ሒዙ ውድድሩ ፈጺሞም ቢንያም ኣብዚ 187.3 ኪሎ ሜትር ሸፈነ መድረኽ ኣብ ሰዓት ብገምጋም 43.2 ኪሎ ሜትር እናተሓንበበ እዩ ምስ ሓያላት ተቐዳደምቲ ተወዳዲሩ ብ4 ሰዓት 20 ደቂቕን 6 ካልኢትን ካልኣይ ደረጃ ብምሓዝ 30 ነጥቢ ሓፊሶም በዘይካዚ ቢንያም ኣብ መንጎቲ ውድድር ኣብ ዝነበረ ናይ ነጥቢ ቅጽበታዊ ውድድር እውን ራብዓይ ተርታ ብምሓዝ 13 ነጥቢ ክረክብ ክኢሉ እዩ በዚ ከዓ ኣብ 10 መድረኻት ብድምር 267 ነጥቢ ብምውህላል ነታ ኣብ 50 መድረኽ ዝሓዛ ቀጠልያ ማልያ ክዕቅባ ክኢሉሎም ኣብዚ ናይ ሎሚ መድረኽ ቀዳማይ ተርታ ዝሓዘ ቤልጂማዊ ጃስፐር ፊሊፕሰን ብ193 ነጥቢ ካልኣይ ተርታ ክሕዝ እንከሎም ጆናስ አብርሃምሰን ብ107 ነጥቢ ኣብ ሳልሳይ ተርታ ተሰሪዐሎም እዚ ከምዚ ኢሉ እንከሎ ኤርትራዊ ተቐዳዳማይ ክለብ ኣስታና ሄኖክ ሙሉ ብርሃን ትማሊ 9 ሓምለ ኣብ ዝተኻየደ ሳልሳይ መድረኽ ዙር ኬንጃይሌ ካልኣይ ደረጃ ብምሓዝ ውድድር ፈጺሞም በዚ ውጽኢት ብግዜ ማኑኤል ብ10 ሰዓት 7 ደቂቕን 11 ካልኢትን ክመርሕ እንከሎም ሄኖክ ድማ 12 ካልኢት ድሒሩ ይስዕበሎም ንዕረፍቲ ኣብ ሃገሩ ዝቐነየ ሄኖክ ንማልያ አንበሳ ዓቐብ ብ16 ነጥቢ ካብ ስጳኛዊ ማሪዮ አፓሪቺዮ ተቐቢልዋሎም ሄኖክ ዝሓለፈ ዓመት ነዚ ውድድር ተዓዊትሉ ከም ዝነበረ ይዝከር ዝኸልኩም ተዓዘብቲ ዝቕፅል ዜና ወጻኢ ደጊምና ንምክታልኩም ብኽብሪ ንዕደም ዜና ወጻኢ ዩክሬንን ፖላንድን ነዊሕ ግዜ ዝጸንሕ ጸጥታዊ ውዕል ከም ዝኸተማ ሓቢረን እቲ ክልተኣዊ ውዕል ፕረዚደንታት ክልቲአን ሃገራት ብ8 ሓምለ ኣብ ፖላንድ ኣብ ዘካየድዎ ርክብ ተበፂሑ ነቲ ውዕል ዝመጎሰ ፕረዚደንት ዩክሬን ቭላድሚር ዘለንስኪ ካልኦት ኣባላት ኪዳን ሰሜን ኣትላንቲክ ኔቶ ተመሳሳሊ ስጉምቲ ክወስዳ ተውዒሎም መራሒት ናይቲ ኪዳን ዝኾነት ኣሜሪካ ኣብ ዝሓለፈ ቅረባ ግዜ ምስ ዩክሬን ነዊሕ ዓመታት ዝጸንሕ ጸጥታውን ወታደራውን ውዕል ከም ዝፈረመ ዝዝከር እዩ ዩክሬን መጥቃዕትታት ሩስያ ንምብዳህ ደገፍ ሃገራት ምዕራብ ብዝለዓለ መልክዑ ክቕፅል እያ ትፅውዕ ዘላ ይኹን እምበር ሓያሎ ሃገራት ምዕራብ እቲ ቐጻሊ ደገፍ ምስ ጸጥታውን ወታደራውን ድሕነትን ከም ዘይሳነ ብምጥቃስ ከቋርፅኦ ከም ዝኽእላ የጠንቅቓ ምህላውን ጸብጻባት የረድኡ ኣብ ሲንጋፖር ኣብዚ ዓመት ዝመልከብቲ ረስኒ ደንግ ማለት ዌልካም ናይ ዝተለኽፈው ሰባት ቁጥሪ ኣስታት 9600 ከም ዝበፅሐ ጸብጻባት ጥዕና እታ ሃገራ ነፂሮም እቶም ልዕሊ 300 ኣብዚ ወርሒ እዚ ዝተለኽፉ ምዃኖም ዝሓብሩ እቶም ጸብጻባት እቲ ተርእዮ ብቕልጡፍ ይላባዕ ከም ዘሎ ዘነፅር ምዃኑ የረድዎም እቲ መልከብቲ ዛጊት ኣብ 82 ዞባታት ሲንጋፖር ተኸሲቱ ከም ዘሎ ናብ 15 ካብኣተን ዝለዓለ ናይ መጠንቀቕታ ኣዋጅ ከም ተመሓላለፈን ተገሊጹሎም ረስኒ ደንግ ዘስዕቦ ጥዕናዊ ስጋት እናዘየድ መጽእ ከም ዘሎ ዝተቐሱ ጸብጻባት ጥዕና ጠንቁ ክሊማዊ ነውፂ ምዃኑ የረድኡ ብ9 ሓምለ ኣብ ደቡባዊ ሸነኽ ፔሩ 5.3 ሬክተር ዝዓቐኑ ምንቅጥቃጥ ምድሪ ከም ዝተኸስተ ካብቲ ክባብ ዝተፈነወ ዜና ረድዩ በተፈጥራዊ ሓደጋ ኣብ ህይወት ሰብ ዝወረደ ክሳራ እኳ እንተዘየለ ከፊላዊ ንዋታዊ ዕንወት ከም ዝወረደ ግና ሰመዝቲ ሃገር ሓቢሮም እቲ ምንቅጥቃጥ ኣብ ኣስታት 21 ኪሎ ሜትር ማዕሙቕ ምድሪ ከም ተኸስተ ክኢላታት ስነ ምድሪ ፔሩ ገሊፆም ተወሳኺ ምንቅጥቃጥ ክኽሰት ከም ዝኽእል ዝእሙትቶም ክኢላታት ነበርቲ ናይቲ ከባቢ ክጥንቀቑ ኣተሓሳሲቦም ኣለዉ ፔሩ ሓደጋታት ምንቅጥቃጥ ምድሪ ኣብ ዝኽሰተሉ ጂኦግራፊያዊ ከባቢ ከም ትርከብ ይጥቀስ ኪዳን ሰሜን አትላንቲክ ኔቶ ንኣህጉራዊ ጸጥታን ርግኣትን ዝዘርግ ንጥፈታት ይካየድ ከም ዘሎ ህዝባዊት ሪፓብሊክ ቻይና ወቂሳ እቲ ኪዳን ብፍላይ ኣብ ኤውሮፓን ኤስያ ፓሲፊክን ዝኽተሎ ዘሎ ናይ ዝውሕል ኩናት ኣተሓሳስባ ጸጥታዊ ቅልውላው ይፈጥር ከም ዘሎ ሚኒስትሪ ጉዳያት ወጻኢ ቻይና ረድዮም ኔቶ ምስ ጃፓን ደቡብ ኮርያ ኣውስትራልያን ኒውዚላንድን ጸጥታውን ወታደራውን ናይ ምትሕጋዝ ውዕል ንምኽታም መዲቡ ከም ዘሎ ዝጠቐሰት ሚኒስትሪ ተግባራዊ እንተኮይኑ ነቲ ጸገማት መሊሱ ከም ዘጋድዶ ኣጠንቂቖም እቲ ውዕል ካብ 9 ክሳብ 11 ሓምለ ከተማ ዋሽንግተን ኣብ ዝካየድ ዘሎ ዋዕላ መራሕቲ ሃገራት ኔቶ ክፍረም ከም ዝኽእል እዩ ዝእመት ዘሎ ኪዳን ሰሜን አትላንቲክ ኔቶ ኣብ ኤስያ ፓሲፊክ ህላዊ ንምሓዝ ጽዑቕ ወታደራውን ዲፕሎማስያውን ዘመተ ክካየድ ምጽንሑ ዝፍለጥ እዩ ኣሜሪካን ብሪጣንያን ኣብ 2021 ምስ ኣውስትራልያ ዝኽተሞ ጸጥታዊ ውዕል ኣካል ናይቲ ምንቅስቓስ ምዃኑ ከዓ ጸብጻባት የረድኡ እቲ ንኣውስትራልያ ዝተረቐቐ ኣፅዋር ንምዕጣቕ ዝርከቦ ስምዕ ካብ ቻይናን ሩስያን ዝኣመሰለ ሃገራት ተሪር ተቃውሞ ክገጥሙ ጸኒሕሎ ኣብ ወሽመጥ ጋዛ ምቁራጽ ተኹሲ ንምግባር ዘኽእል ስምዕ እስራኤል ዳግማይ ደብዳብ ከተካየድ ዝፍቅድ ክኸውን ከም ዘሎ ቅድመ ሚኒስተር ቤንያሚን ኔታንያሁ ሓቢሩ ምንቅስቓስ ሓማስ ምቁራጽ ተኹሲ ክትግበር ኣሜሪካን ዘቕረበቶ እማመ ከም ዝቕበሎ ድሕሪ ምሕባር እዩ ቀዳማይ ሚኒስተር ቤንያሚን ኔታንያሁ ነዚ ምላሽ ሂቡ መግለጺ ቀዳማይ ሚኒስተር ኔታንያሁ እስራኤል ንስምዕ ምቁራጽ ተኹሲ ቁርብነት ከም ዘይብላ ዘነጽር ምዃኑ ድማ ማዕከናት ዜና ኣቃሊሐን
أوشمت كازا مقراص توخسخ جبر بمونغنينة أمريكا قطرن قبطن ككايد صنح ترغاغام فتنتات كفشل مصنحو صبصبات يردو إسرائيل من قصاص حماس كيتدمسس دبداب كم زي تقارض بمحبر نإمامتات مقراص توخسخ تنصغو مصنحا يحبر تهاجر كورحي تقم 2023 أوشمت كازا تكايدو بزلا وتادراو سرحيت زاغيت لعل 38 شح سبات كقتلون كلو استا 9 شح دما قتلهم بزي كازبت بسفح ملكعو زغطل زلو سرحيت دارغا ملا حزب وشمت كازا كم تمزابل صبصبات يطوسو روسيا بشمون تحمله بزكايدتو دبداب سلست خبتي ناب يوكرين استلاخ زمناوي سرعه رادار امريكا 5 عنوت حبيرا بتفصامي 10 وصاتنيات كيلاتات اطوار كم تقتلون منستر مكلخال روسيا فليتلوم روسيا ناب يوكرين استلاخ اطوار هاجرات معراب كتعنو ناي فلما 5 يكون يم صبصبات استقسوم منستر مكلخال روسيا نهاجرون متقع ناب يوكرين زلاخ ناي اطوار دغف علامه 5 غبرو دغيمو اطنقلهم هاجرات معراب نيوكرين زغبرو تادراو دغف ميزان حيلي ناي تخينات كغير كم زي كاله كيلاتات يحبرو نسع سدالو زينا مسنادون مزام كنبتاتو دغملكم ابا فعبت ابلات حيلتات مكلغال لامعك ماين حمدن ادمعي يسرح يعملو أبزوا دوب نو زوا دكم حره وفر كتابة انساتات يكايدالو بنيام جرماي تمالب سقايد 10 مدرخ تور دي فرانس خلاي ترتاوزيو يوكرين بولندن نوح جزيت زنح تتوعل كم ختمه حبيرا اب سنغافور ابز عمل زي 9 سوات برسن الدينغ خم تلخو تغليزو ابدو باوشن اخبيرو حمشن تفلسه ريكتر زعمهم كتاب مدري تقسيتو باركز غوركم تعزبتنا ساعة سدالو زينا تاسفيو نوزانا بسزازي ملو سلام كتالكم نمسكم بوغنا بروخ معالتي